ሰላም። ኤርትራስ ንዓይ ከምዝን ከምዝን ትረኣየኒ፣ ንኻልኦት ከ ከመይ ትረኣዮም እምበር፣ ናይ መብዛሕትኦም ፈልጦ እየ፣ ናይ ገሊኦም ግን ብጣዕሚ ዘስደመኒ። ኤርትራ ግን ናይ ብዙሕ ህዝቢ እያ። ብሄራትን ብቋንቋታትን ብኣውራጃታትን ዝመቓቐል ህዝቢ ኣለዋ። ግን ኩላትና ዜጋታት ኢና። እዛ ኤርትራ ትበሃል ቅርጻን እንታይነታን ኣብቲ ኣእምሮና ተሰሪጹ እዩ። ሰፈር ኤርትራ ቅድሚ ካርታ ኣእምሮና እዩ። ኣይንርስዓን ኢና፣ ኣይንጋግያን ኢና። ገለ ዜጋታት ካብ ቅድም ጀሚሮም ሞኽ ዘበሉና እንዳተበራረዩ ዝመጹ ኣለዉ እንድዮም። እዞም ናይ ሕጂ ንርእዮም ዘለና ከኣ ካብኦም ዝፍለዩ ኣይኮኑን። ብሕልሙ ተታሊሉ ነዛ ኤርትራ ክበታትና እየ ዝብል ከም ዘይዕወት ክፈልጥ ኣለዎ። ካብቲ ናይ ዘመነ መሳፍንቲ ዘምጽዎ ሕልሚ ሒዞም ከም ብሓድሽ ክሃንጽዋ ዝደልዩ ዘለዉ ኣለዉ። ግን ድማ ሓቀኛታት ክንከውን፣ እዚ ዝግበር ዘሎ ብጸቢብ ኣተሓሳስባ ዝተደፍአ እኳ እንተኾነ፣ እቲ ገዛኢ ስርዓት ናይ ኤርትራ ኢድ ኣለዎ። ምኽንያቱ እቲ እንጸርጽሮት እዩ ኣብዚ ዘብጽሖ ንገሊኡ። እቶም በደልን ጭካኔን ዘይፍትሓዊ ኩነታት ዘይቅበሉ ሰባት ካብ ቃልሲ ደው ኣይበሉን። ክሳብ እዚ ሕጂ መጺኦም ሕንፍሽፍሽ ዘእትውሎ እቲ ቃልስና ክኢልናዮ ነይርና። ዝገብርዎ ዘሎ ጠፊእዎ ኣይኮነን ሰብ፣ ግን እንታይ ሳዕቤናት ከም ዘለዎ ኩሉ ሰብ ብልቦና ሓሲቡ ከመይ ገይረ እንተተቓለስኩ ይሕሸኒ፣ ነብሱ ኣድኒኑ እንዳተጸርፈ እንዳተዋረደ ዝኸይድ ዝነበረ እዩ። እቲ ብዘርእን ብዓሌትን ዝሰኸረ ኣተሓሳስብኦም ነዚ ኣቃልቦ ኣይሃቦን። ፖለቲካ ናይቲ ክግበር ዝኽእል ነገራት ስነ ጥበብ እዩ ይበሃል። السياسة فن الممكن። እዞም ናይ ሎሚ መደናገርቲ ግን ሰብኣዊ መሰላት፣ ፍትሒ፣ ሰላም፣ ርግኣት ኣይርድኦምን እዩ። መብዛሕቶም ጸረ ዘመናውነት እዮም። ህዝቢ ኤርትራስ ናይ መኖም እዩ ክጻወር? ናይ ህግደፍ ዶ? ናይቶም ሰዓብቱ ዶ? ናይቶም ተቓወምቱ? ንመኖም እዩ ክጻወር? ካርታ ኤርትራ ብቋንቋን ብዓሌትን ዝቕየስን ዝህንደስን ኣይኮነን። ኩላትና ሓደ ኢና፣ ኤርትራውያን ኢና። እቶም ልዕልና ቋንቋ ኣለና ዝብሉ ግን ካብ ሕንፍሽፍሽ ደው ኣይብሉን እዮም። ካብቶም ኣጋዝያኖም፣ ካብቶም ኩሎም ሓደ እዮም። እሞ ንበይኖም ውልቀ ወነንቲ ኮይኖም፣ እቲ ካልእ ሰብ ከም ጎይቶት ኮይኖም ከናብርዎ፣ እቲ ካልእ ከ ስቕ ኢሉ ትኽርእዮም። ቁሩብ ኣይሓስቡን ድዮም? ወረ እቲ ትሽዓተ ብሄርና እንዳበለ ይጭርሓሉ ዝነበረ ኣበይ ከይዱ? ኣይ ኩሎም ከምኡ እንድዮም ዝብሉ ነይሮም ክሳብ ህግደፍ ገዲፎም ዝመጹ። ኣይ ከምኡ እንድዮም ዝብሉ ነይሮም። ከም ትፈልጥዎ ኣብ ዘመነ ቃልሲ እዘን ውድባት ናይ ፖለቲካ ሃዋሁ ኣይነበረን። ጸቢብ እዩ ነይሩ፣ እንዳጸበብዎ እዮም ከኣ ዝኸዱ ነይሮም። ንሱ ከኣ ብዙሕ ምኽንያታት ነይርዎ። ወታደራዊ ዓይኒ እንድሕሪ ጠሚትካ ካልእ ክትገብር ኣይትኽእልን ኢኻ። ህዝባዊ ግንባር ኣቐዲሞም እዮም ነዚኣ ዝተረድእዋ። ዝኾነ ሓድሽ ዝኽተብ ክመጽእ ከሎ ብኡ ገይሩ ክሓልፍ ኣለዎ። ነዊሕ ጽዑቕ ፖለቲካዊ ትምህርቲ እዮም ዝብልዎ፣ ግን ንሱ ሕጽቦ እዩ። ኣብ ሃገርና ኣብ ገለ ገለ ውሑድ ገዛውቲ ባስካ ኣሎ፣ ብሲሚንቶ ዝተሰርሐ መሕጸብ ክዳውንቲ። ኣብቲ ካልእ ግን እታ ጥስቲ እያ። ከምዛ ዝበልኩም ጥስቲ መሕጸብ ክዳውንቲ ምሽ ኣላ፣ ጥስቲ መሕጸብ ሓንጎል ነይራቶም፣ ኣእምሮ ሰብ ዝሓጽቡላ ነይራቶም ዓባይ። እሞ ድሕሪ ነጻነት ብዝበለጸን ብዝተራቐቐን ኣስፊሖሞ እቲ ቤት ትምህርቲ መሰልጠኒ ናይ ካድሬታት ወይ ፖለቲካዊ ሕጽቦ ሓንጎል ንበሎ ብጣዕሚ ኣስፊሖሞ። ካብኣ ብደሓኖም ዝወጹ ብጣዕሚ ውሑዳት እዮም። ነቲ ዝነበረ ሰንሰለት ሓንጎሎም ኣሲሩ ዝነበረ ንዕኡ ወጣጢሶም ሓራ ኮይኖም ከም ሰብ ዝሓስቡ ለባማትን ምሁራትን ኣለዉ ዝፈልጦም። እቲ ዝበዝሐ ግን ንሕና ንሱ ኮይኑ ተሪፉ። ጭርሖታት፣ ጭርሖታት፣ ባዶ ገለ ዘይብሉ ሃለው ጭርሖታት ኮይኑ ተሪፉ። እሱ እዩ ትምህርቱ። እቲ ዝኸፍአ ከኣ ኤርትራ ምስ ህግደፍ የወዳድርዋ። ካብኡ ሓሊፎም ከኣ ንኤርትራስ ምስ ኢሳያስ ኣብ ሓደ መደብ ይሰርዑ። እዚ መደበራት ስልጠና ፖለቲካ እምበኣር የማነ ገብረኣብ ነይርዎ፣ ዘምሕረት ዮሃንስ ነይርዎ፣ ክሳብ ሕጂ ኣለዉ የለዉን ኣይፈልጥን፣ ካልኦት እውን ነይሮሞ። እዚ ኩሉ ብኡ ከምዚ ኣሰምብሊ ላይን ዝወጽእ ዝነበረ ዝሰልጠነ ሰብ ግን ሓንቲ ዓባይ ኣበር ኣላ ኣብ ኩላቶም ዝረኤኽዋ። ኩላቶም ክብል ከለኹ ሕጂ እቶም ውሱናት ውሑዳት ዝደሓኑ ንዖም ኣይኮንኩን ዝዛረብ ዘለኹ፣ እቲ ዝበዝሐ እየ ዝዛረብ ዘለኹ። እዚኣቶም ክሪቲካል ቲንኪንግ፣ እዚ ነቐፌታዊ ኣተሓሳስባ እንታይ ምዃኑ ኣይፈልጥዎን እዮም። እምበር ዶ እዚኦም ፖለቲካ ተማሂሮም እዮም ኢልካ ትግረም። ውጽኢቱ ከኣ ንርኢ ኣለና፣ ከመይ ከም ዝሓስቡ እቶም ዝዛረቡ ንርእዮም ኣለና፣ እቶም ፈለጣት ኢና ዝብሉ ንርእዮም ኣለና። እዚ ንህግደፍን ኢሳያስን ማዕረ ኤርትራ ገይሮም ክርእይዎ ዝገበሮም ስልጠና እቲ ዝዓበየ ኣበር እዩ። ውጽኢቱ ከኣ እቶም ናይ G15 ዝበሃሉ ከም ኣብነት ክበኩም መራሕቶም ዝነበሩ እዮም ነዞም ብዙሓት ተጋደልቲ እቶም ዝኣስርዎም ዘለዉ። ስለምንታይ ምስ ኢሳያስ ተባኣስኩም ኢሎም እዮም ጠሊሞሞም። ምኽንያቱ ምስ ኢሳያስ ዝተባእሰ ዳርጋ ምስቲ ውድብ ዝተባእሰ ዳርጋ ምስ ኤርትራ ዝተባእሰ እዩ ዝቑጸር። ከዳዓት እዮም ዶ ገለ እዮም ዝበሃል ንኢሳያስ ከዲዖሞ፣ ኦኬ፣ ቤት ፍርዲ ከይዱ ዘይከሶም። ንኤርትራ ከዲዖም እዮም ዝበሃሉ ዘለዉ። እዚ ዓቢ ክሲ እዩ። ግን ኣብ ቤት ፍርዲ መጺኡ ወይ መርትዖ ሒዙ ዝቐረበ የለን። ናይ ሓይሊ፣ ናይ ባእሲ ምጥቋስ እዩ ኮይኑ። መብዛሕትኦም እዞም ጫውጫው ዝብሉ ዘለዉ ኣመል ምስ መግነዝ እዩ። እቲ ሽዑ ዝለመድዎ እዩ። ከምዚ ብእንግሊዝኛ "Old habits die hard" ዝብልዎ ከምኡ እዩ። እሱ እዩ ኮይንዎም። ሎሚ ኸኣ ዓለም እቲ ሓያል ከመይ ገይሩ ከም ዝግብት፣ ናይ ማዕድን፣ ናይ ተፈጥሮኣዊ ሃብቲ፣ ናይ ስትራቴጂ፣ ናይ ኢኮኖሚ፣ ናይ ቴክኖሎጂ ከመይ ገይሮም ይዕብልሉ ኣብዚ ይሓስቡ። እቲ ካልእ ከኣኒ ከመይ ገይሩ እንጀራ ዕለቱ ናይ ሎሚ ናይ ጽባሕ ብኡ እንተሓሰበ እዩ ዝነብር ዘሎ። እዚ ተበዲሉ ዘሎ ሰብ ግን እንታይ ይደሊ ብዘይካ ሰላም? ተቐዳምነት ሰላምን ርግኣትን ይደሊ። እሞ ብድኽነቱ ክከኣልሲ ስለምንታይ ሰላም ዘይወሃብ? እቲ ቀንዲ እዚ ዝገብር ዘሎ እቲ ስርዓት እዩ። ነቲ ስርዓት ከተርክበሉ እንተኽኢልካ፣ ብቕንዕና ተቓሊስካ፣ ጽቡቕ ስትራቴጂ ስኢልካ፣ ንዑ ተቓለሶ። እንተዘይኮነ ህዝቢ ኣይትረክብ። ብሰንኪ እዚ ዝግበር ዘሎ ዕግርግርሲ ክንደይ ሰብ እዩ ድቃስ ስኢኑ ዘሎ? ካብ ድሕሪ ነጻነት ጀሚሩ እዚ ዝግበር ዝነበረ ጽፉፍ ቃልሲ በዚ እንዳተሳሕበ፣ በዚ እንዳተጎድአ፣ በዚ እንዳተወቕዐ ክሳብ ሕጂ ኣብ መርቀጹ ጸኒሑ ኣሎ። እንዳተዳኸመ፣ ዕድሚኡ እንዳፍሰሰ፣ ወበታ ዝኽእላ ይቃለስ ኣሎ። ዕብየት ይመጽእ፣ ድኻም ይመጽእ፣ እቶም ንኣሽቱ ከብርዩና እዮም እንተበልካ ኸኣ እዚ ንርእዮ ዘለና ኮይኑ። ንሶም ከኣ በቲ ብዝሒ ተታሊሎም ነቲ ህዝብን ነቲ ተቃዋማዩ ዘይተቃዋማዩ ኩሉ ክልተ ምርጫ ብወዶ፣ ወይ ፋሽስትነት ወይ ዕግርግር። ህዝቢ ኤርትራ ከኣ እዚ ይኮነን ዝጽበ፣ እዚ ይኮነን ካሕሱ። ንዓመታት ኣብ መንጎ ኤርትራውያን ብሕልፊ እቶም ተቃወምቲ ልዝብ ከይግበር፣ እንዳሰፍሐ ከይከይድ ዕንቅፋት ኮይኖም ጸኒሖም እዮም። እዚ ከምዚ እዩ፣ እዚ ከምዚ እዩ፣ እዚ ከምዚ እዩ፣ እዚ ከምዚ እዩ እንዳበልካ ኣብቲ ውሽጢ ተቃውሞ ኣለዉ፣ ደገ ተቃውሞ ኣለዉ። ፋሕ ብትን ክብልዎ ጸኒሖም ክሳብ ሕጂ። እዚ ምትእትታው ዝግበር ዝነበረ ኸኣ ኣነ ብዓይነይ ርእየ እየ፣ ይፈልጦ እየ፣ ጸቢቐ እየ። ብኢትዮጵያ ዝግበር ዝነበረ ምትእትታው ነቲ ሰብ ኣልሚስዎ፣ ኣድኪምዎ፣ ነንሕዱ ከም ዘይተኣማመን ገይርዎ እዩ። ሎሚ ኸኣ ብኡ ደይእከሎም ሓደ ቪርቹዋል ሃገር ክፈጥሩ ደልዩ ኣለዉ። ኣብ ኣእምሮኦም ጥራሕ ዝቕረጽ ኣብ ንፋስ፣ ኣብቲ ዓዲ ስደት ኮንካስ መተካእታ ናይ ኤርትራ ክፈጥሩ ደልዩ ኣለዉ። እዚ ኩሉ በይ ገጹ ከም ዝኸይድ ዘሎ ብዙሓት ጸሓፍትን ብዙሓት ሓሰብትን ብዙሓት መዓትን ተዛሪቦም እዮም፣ ግን ዝሰምዕ ኣይተረኽበን። ብሕልፊ እቲ ኢሳያስ ዝመርሖ መንግስቲ ፈጺሞም ኣቃልቦ ኣይሃብሉን፣ ንዕቐሞ። እቲ ካብ ነዊሕ ጀሚሩ ዘሰክፍ ዝነበረ ከኣ ውጽኢቱ ሕጂ ኣብ ቅድሜና ኣሎ፣ ኩልና ንርእዮ ኣለና። ካብ ሽዑ ምጥንቃቕ ዶ ኣይምሓሸን? ካብ ሽዑ ነንሕድሕድና እንተንሰማማዕ ዶ ኣይምሓሸን? ኤርትራውያን ኣብዚ ነዊሕ ዓመታት ቃልሶም ፈጺሞም ንህዝቦም ወይ ንቃልሶም ዘሕፍር ነገር ገይሮም ኣይፈልጡን። እዞም ኣብ ዲያስፖራ ዘለዉ ሎሚ ክንደይ ጀጋኑ፣ ክንደይ ተባዓት ሰባት ዝነበሩ ሎሚ ዕቤት ኣርኪቦም፣ ሕማም ኣርኪቦም ወይ ዝኸዱ እውን ብዙሓት ከይዶም። እዞም ሰባት እዚኣቶም ነቲ ሰውራ ብሉጽ ስም ኣትሒዞሞ እዮም። ብሰንኮም በቲ ዝገብርዎ ዝነበሩ ግብርታት ሰውራ ኤርትራ እንዳተኸበረ ጸኒሑ እዩ። ኤርትራዊ እየ ክትብል ኣፍ ልብኻ ነፊሕካ ትብለሉ ግዜ። እዞም ናይ ሎሚ ግን እቲ ክብሪ ናይ ኤርትራዊ ተቓላሳይ ኣሕሲሮሞ። ቀደም እኮ ኤርትራዊ እየ ጥራሕ ስለ ዝበልካ ትኽበር ነይርካ። ሎሚ መን እዩ ዘኽብረካ? እዚ ንርእዮ ዘለና ሽምና ዝብለል ዘሎ ብውሽጢ ብመዓት ወጽዓን ዓመጽን ሕማቕ ሽም ሒዝና፣ ብደገ ከኣኒ እተን ተሪፈናና ዝነበራ ንሰን እውን ይልከማ ኣለዋ። እንታይ ኢና ንኸውን ዘለና? ቁሩብ ሓስብ ዶ እቲ ሰብ? ቁሩብ ሕስብ እስከ ብሉ፣ በይ ገጽና ንኸይድ ኣለና። ግን ኩሉ ግዜ ሓቀኛ ክኸውን ስለ ዝደሊ፣ እዚ ዘምጽአ ምኽንያታት ኣሎ። እዚ ኸኣ ብትብዓት ክንቅበሎ ኣለና። ትዝክሩ እንተኾንኩም፣ ቅድሚ ገለ ዓመታት ኣብ እስራኤል ዘሎ ዝነበረ ኣምባሳደር ኣኼባ ገይሮም ገለ ብርትዕ ዝበለ ሕቶታት ሓቲቶሞ። ኣይዝክሮን ሕጂ ዝርዝሩ፣ ግዜ ነዊሑ። እንታይ ኢሎም ሽዑ? "ሰብኡት ተኾንኩም ስረ ሓጢእኩም ውጹ ግጠሙና" ኢልዎም። ኦኬ፣ ስረ ሕጂ ደገ ይወጹን፣ ኣብቲ ትሕቴኻ፣ ኣብቲ ኦፊስካ ዘለዎ ኣብኡ ከይዶም ገጥሙኻ ኣለዉ። እንታይ ኢኻ ክትገብር? ሰብ ጠፍእ ኣሎ፣ ኣብቲ እስኻ ዝነበርካዮ ዓዲ፣ እቲ እስኻ ሓዊ ኣጒድካሉ ዝኸድካ። ሕጂስ ኣምባሳደር ዝኣክል ዓጢቕኩም ተራኸቡና ዝብል ክንዲ ሰብ ዝዓርቕን ክንዲ ሰላም ዘስፍንን ከምኡ ዓይነት ስርዓት እዩ ዘለና። እቲ ውጽኢቱ እዚ ዝበሃል ዘረባ ብሓደ መዓልቲ ትርእዮን ኢኻ። ግን እንዳወዓለ እንዳሓደረ ናቱ ትንፋስ ተኺሉ ኣብ ብዙሕ ሽግርን ጸበባን እዩ ዝብጽሕ። በጃኹም እዞም ዝሃበኩም ኣፍኩም ትዛረቡ ዘለኹም ሰባት ተጠንቀቑ። ኣይተበላሽዉ። ሕጂ ሕጂ ኣይትርእይዎን ኢኹም ትገብርዎ ዘለኹም። ድሕሪ ዓመታት ግን ክምሽምሽ እዩ፣ ክጨኑ እዩ። ስሚ ክኸውን እዩ። እዚ ዝግበር ዘሎ ሕጂ ነቲ ዲያስፖራ ዘሎ ኤርትራዊ ጥራሕ ዘይኮነስ፣ ነቲ ኣብ ኤርትራ ዘሎ እውን ኣርኪብሉ እዩ። ኣብ እስራኤል ከኣ ትፈልጥዎ ኢኹም። ኣብ 2019 ዲያቆን ኣልኣዛር ዝበሃል ኣብ እስራኤል ኣብ ቤተ ክርስቲያን ክኣቱ ከሎ ንጎሆ ብኻራ ገይሮም ወጊኦሞ፣ ብዙሕ መውጋእቲ፣ ሞይቱ ኢሎም ገዲፎሞ። ዳሕራይ ከኣ ጥዕዩ፣ ኣይሞተን፣ ብህይወቱ ተሪፉ። እቶም ዝወግእዎ ሰባት ተታሒዞም፣ ድሕሪ ግን እንታይ ከም ዝኾኑ ኣይፈልጥን። ሕቑፊ ስድርኦም ተመንጢሎም ዝተወስዱ ሰባት እዮም። ሳዋ በጺሖም፣ እቲ መዓስከር ውትድርና ዘይውዳእ፣ ካብኡ ትንፋስ ምስ ረኸቡ ሃዲሞም ዝወጹ እዮም። ሕጂ ሓደ ጉድለት ትምህርቲ ኣለዎም፣ ብስጭት ኣለዎም። ኣብዚ ስደተኛታት ኮይኖም ዝመጽዎ ዘለዉ ዓዲ ከኣ ካብ ብሕጂ ሄይሎም እዮም ክጅምሩ። ትምህርቲ የብሎምን መብዛሕቶም። ገለ እኳ ደኣ ገለ ፕሮፓጋንዲስት 99 ካብ 100 በጺሕና ዶ ገለ መለ ከምኡታት ኢሎም ይጽሕፉ ነይሮም ሓደ ግዜ። ውጽኢት ቤት ትምህርትታት ኤርትራ እምበኣር እዚኣቶም እዮም። ኣይ ስነ ምግባር፣ ኣይ ትምህርቲ፣ ኣይ ብስለት፣ ኣይ ፍልጠት። መሳኪን ተበዲሎም እዮም። እሞ ክሳብ ትማሊ ሰንበት ኣብ እስራኤል ምትሕንናቕ ነይሩ። እንታይ ከም ዝበጽሑ ወሪኡ የብለይን፣ ግን ትማሊ ሕማቕ ናዕቢ ነይሩ። ደው ክብል እዩ ዝብል ተስፋ ከኣ የብለይን። ሕጂ ብሓደ ጉዳይ ነፍስሄር ዑስማን ሳልሕ ሰቤ፣ እቲ ውሩይ መራሒ ናይ ሰውራ ኤርትራ ዝነበረ፣ ኣብተን መጻሕፍቱ ዝጸሓፋ ሓንቲ ጽሕፍቲ ኣላ፣ ንዓ ዘኪረ እሞ ክዕለኩም። እታ መጽሓፍ ድልይ ኣቢለያ፣ ካብተን ናቱ መጻሕፍቲ እዚኣ ጥራሕ እየ ረኺበ ዘለኹ። እቲ ካልእ ወይ ኣብ መኽዘን ኣሎ ወይ ኣብ ገሊኡ ተሓቢኡ ኣሎ። ሕጂ ስለ ዝዘከርኩዋ፣ ደሓን ካልእ ግዜ ምስ ረኸብኩዋ ቀስ ኢለ ከዕለኩም እየ። ግን እታ ዝዝክራ ዘለኹ ነገር እንታይ ይመስለኩም? ሰብ እንታይ ይብል? ህዝቢ ሓበሻ ሙዚቃን ስዕስዒትን ጓይላን ይፈቱ እዩ ይብል። ብምኽንያትን ብዘይ ምኽንያትን ጓይላ እዩ ዝገብር ይብል። ሓቁ እዩ። እዛ ነገር እዚኣ ኣነ እውን እፈልጣ እየ። መጽሓፍ ቅዱስ ዳዊት ቆልዓ ከሎ ክራር ይጻወት ነይሩ ይብል። ደሓር ከኣ ኣፖሎ ዝበሃል ሓደ ካብቶም ኣምላኻት ናይ ጥንቲ ግሪኽ ዝነበረ ንሓደ ኦርፊዮስ ዝበሃል ገጣማይ ወርቂ ክራር ሂብዎ ይበሃል። ብኡ ከኣ ክራርን ሊር እዮም ዝብልዎ ብእንግሊዝኛ፣ ግጥምን ተመርዓዕዩ ይብሉ። ሓደ ኮይኑ ማለት እዩ። እዚ ኣባና ጥራሕ ኣይኮነን፣ ኣብ ብዙሕ ሃገራት ኣሰር ኣለዎ። ግን ኣብቲ ናትና ክንጸንሕ። ኣብ ግዜ ቃልሲ እዚ መደበራት ክግበር ምስ ተጀመረ፣ ናይ ህዝባዊ ግንባር መደበራት እንተወሓደ ሰለስተ ኣርባዕተ ክራር ዘይብሉ፣ ካብኡ ዝበዝሕ ከማን መዓስከር ኣይነበረን። ምስኣ ኸኣ ትኸይድ ነይራ በርሚል መጽሞቕ ስዋ። ሕጂ ሓደ ሓደ ግዜስ ገርመኒ ነይሩ፣ ስለምንታይ እዮም ከምዚ ዝገብሩ ገለ ብል ነይረ። እንተሪኢኹምሲ ምሸት ምሸት ክራር ሒዝካ ህር ክብሉ እዮም ዝሓድሩ። ካበይ ዝመጸ እዚ ባህርያት እዚ ኢለ ይድነቕ ነይረ እቲ ቅድም። ድሓር ሓደ ካብቶም ዝፈልጦም ዝነበርኩ ጽቡቕ ዕርክነት ዝነበረና ካድረ ንዕኡ ሓቲተዮ። ካብ ሽዑ ጀሚሩ ከምዚ ሓውሲ ተቃዋማይ እዩ ነይሩ። እሞ ንዓስከ ኢለዮ፣ ስለምንታይ እዩ ተጋዳላይሲ ከምዚ ኢሉ ክራር፣ ጸወታ፣ ጓይላ ገለስ ስለምንታይ እዩ ኢለዮ። ቼ ጉቬራ እንታይ ኢሉ ይብል፣ ንሱ እዩ ዝነግረኒ ዘሎ። ተጋዳላይሲ ወይ ተዋጋኣይ ማለት እዩ፣ መዘናግዒ ወይ መጻሕፍቲ እንተዘየቕረብካሉስ፣ ነቲ ጥርሑ ግዜኡ ክዓጽዎ ስለ ዘይክእል ኣብ ፖለቲካ እዩ ዝመጣጠር። ፖለቲካ ተተመጣጢሩ ከኣ እቲ ወታደራዊ ስነ ስርዓት ክበላሾ ስለ ዝኽእል፣ ኩሉ ግዜ መዘናግዕን መጻሕፍትን ከም ዝለምድ ትገብሮ። ድሕሪኡ ኣብ ፖለቲካ ይኣትወካን ሰላም ትረክብ። እዚ ናይ ቼ ጉቬራ እዩ። ኣነ ክሳብ ሕጂ እዛ ጥቕሲ እዚኣ ወይ እዚኣ ከምዚኣ ዝበላ ኣብ ብዙሕ ደልየ ክረኽባ ኣይከኣልኩን። እቶም ገለ ዝነበርኩም ካድረታት፣ I'm sure እዚኣ ብዙሓት ኣለኹም ትፈልጥዋ፣ ኣካፍሉና እስከ ንገሩና። ብሕልፊ ብሕልፊ ኮት ናታ ኣበይ ከም ዘላ፣ ኣበይ መጽሓፍ ካበይ ከም ዝመጸት ክፈልጥ ምደለኹ። ኣብታ ናይ ሰቤ ዘረባ ክመልሰኩም። ደድሕሪ ኩሉ ኣኼባ ዝግበር፣ ሰላማዊ ሰልፊ ዝግበር፣ ዝኾነ ውራይ ክግበር ከሎ፣ ተጓይኻ ኣብዛ ኣዳራሽ ከድካ እሽም እሽም እያ፣ ከበሮን ስዕስዒትን እዚኣ ከኣ ኣላ እንድያ። ስለምንታይ? ልማድ ኮይኑ፣ ዝኾነ ኣኼባ ወይ ገለ ንጥፈት ገለ ክግበር ከሎ፣ መዛዘሚ ጓይላን ስዕስዒትን። ስለምንታይ ኢና ከምዚ ናይ ናዚ ዝነበረ፣ እዚ ናይ ፋሽስት ዝነበረ፣ ናይ ኖርዝ ኮርያ፣ ቻይና፣ ኩሎም እዞም ሕማቕ ኣብነት ዘለዎም ሃገራት ኣብ ኣተሓሕዛ ዝሓዛ ሰብኣዊ መሰላት ከምኡታት ይፈትዎ። ኩሉ ግዜ ወጃዕጃዕ እዩ። ከምኦም ገይሩ ዝስራዕ ከኣ የሎን። ኣብዚ ሜዳ ናይ ኩዕሶ ገለ መጺኦም፣ እዚ ናይ በዓል ገለ መለ ክገብሩ ከለዉ፣ ወይ እዚ ናይ ወታደራዊ ካይድኦም ገለ መለ ከምኦም የለን። ብጣዕሚ መሳጢ ነገር እዩ። ምኽንያቱ እቲ ተምሃራይ መስኪናይ ካብ ቆልዓ ከሎ ጀሚሩ ንዑ እዩ ዝመሃር። ካልእ ዝመሃሮ ነገር የብሉን ካብቲ ትምህርቲ ወጻኢ። ስለምንታይ ኩሉ እዚ ኣዳራሻትና ገለ መለና እንድሕር ርኢኹሞ በዘቕዘቕ ሕብርታት፣ በዘቕዘቕ ባንዴራታት፣ ሕጂ ከኣኒ ክልተ ሕብሪ ኮይኑ። እዚኦም ሰማያዊ ኣለዎም፣ እዚኦም ከኣ ቀይሕ መያሕ ኣለዎም። ክልቲኦም ክጋጠሙ ከለዉ ዘይፈልጥ ሰብ ካብ ሎስ ኣንጀለስ መጺኡ እንተዝርእዮም ነይሩስ እዚኦም ክሪፕስ ኣን እንታይ እዮም ዝበሃሉ ነይሮም? እወ፣ ብላድ፣ ክሪፕስ ኣን ብላድ ዝበሃሉ ዓበይቲ ጋንግስ ነይሮም ቅድም ኣብዚ ሎስ ኣንጀለስ። መዓት እዮም ዝጣፍኡ ዝነበሩ። ሕጂ ዝኾነ ካብ ሎስ ኣንጀለስ መጺኡ እዚ ብእስራኤል ኣብ ገለ ኣብ ካልእ ዓድታት ዝግበር ዘሎ እንተዝርኢ ነይሩ፣ እምቧ ክሪፕስ ኣን ብላድስ ኣብዚ መጺኦም ምበለ ነይሩ። እዚ መለለይታት ዝገብርዎ ቆቢዕ ባንዴራ፣ ካምቻ ባንዴራ፣ ክዳን ባንዴራ፣ ሻርባ ባንዴራ። እቲ ባንዴራስ ስለ ዝበዝሐ ሕውዝውዝ የብለካ። ቴስት የሎን ድዩ ቁሩብ እቲ ዴኮር ዝገብርሲ፣ ዴኮር ፖሉሽን ዝበሃል ኣሎ። ምሽ ከምዚ ናይ ንፋስ በከላ ኤር ፖሉሽን ዝበሃል ኣሎ። ዴኮር ክትገብር ከላ እውን ናይ ስልማት ፖሉሽን ኣሎ። ሓደ ስልማት እንድሕሪ በቃ በዘቕዘቕ እንተኾይኑ ዓይንኻ ይደጉሓካ። ክልተ ባንዴራ እኹል እዩ። 10 ግበር፣ ግን 200 ባንዴራ is too much። ኩልኻ ኸኣ ክዳንካ ገለን ባንዴራ፣ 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 ባንዴራ። እንድዒ። ስለምንታይ? ስለምንታይ ኸ ክልቲኦም ሓደ ዓይነት ባህርያት ዝህልዎም? ቁሩብ ፍልይ ክኽብሉ ይደልዩ እንድዮም ካብቲ ዝነበረ ባህርያት። ሕሰብሉ። እዚ ዝግበር ዘሎ ባእስን ቆይቋን ምውቓዕን ደም ምፍሳስን ካብኡ ሓሊፉ ኣብ ሕነ ምፍዳይ ይኣቱ ኣሎ። እቲ ዝግበር ዘሎ ከኣ ብፖለቲካዊ ዓይኒ ጥራሕ እንተዝኸውን ቁሩብ ክርድኣካ ምኸኣለ። ክትቅበሎ ኣይትኽእልን ኢኻ፣ ግን ቁሩብ ይርድኣካ። ሕጂ ግን ብኣውራጃ ኣትይዎ፣ ብሃይማኖት ኣትይዎ፣ ብወረዳ ኣትይዎ፣ ብከተማ ከኣ ኣትይዎ ኢሎም እውን ይኣምኑ። ገሪሙኒ። ከተማ፣ ከተማ ምስ ከተማ፣ እምቧ። እሞ ንሕና ደኣ እንድሕሪ ከምኡ ጌርና ምስ መን ክንዋጋእ? ከረን ምስ መን ክትበኣስ እያ? ሓጋዝ፣ ዒላ በርዕድ፣ ንኣሽቱ እየን ንሰን ነርክበለን ኢና፣ ንኽእለን ኢና። ከምኡ ዶ ኸውን? እንታይ እዚ ኣተሓሳስባ ዝሕሰብሉ እሞ የስሕቐኒ ኣሎ። ዘስሕቕ ኣይኮነን ግን የስሕቐኒ ኣሎ። ካብቲ ድንቁርና ዝመልኦ ካብ ምዃኑ ሓሊፉስ መስሓቕ ይኸውን። وشر البلية ما يضحك ይብሉ። እቲ ዝኸፍአ ነገርሲ የስሕቕ እዩ ይበሃል ዘረባ እዩ። ከምኡ እዩ ሕጂ ዓቢ ሰብ ተደፊሩ ዘይፈልጥ ከምዚ እንዳበለ ከይጸንሐ ሸተት ኢሉ ክወድቕ ከሎስ ከይፈቲኻ ትስሕቕ ከምኡ ማለት እዩ። እሞ እዞም ሰባት ኣብ ቁም ነገርና ክንምለስ ብዙሕ ተበዲሎም ኢለኩም እንድየ ጸኒሐ። ብዙሕ ተበዲሎም እዮም፣ ሕማቕ ርእዮም እዮም። ካብ መጓሰ ተጎሲሶም፣ ካብ ሕርሽኦም ተጎሲሶም፣ ንሳዋ ተወሲዶም፣ ኣብኡ እውን እቲ ናብራ ትፈልጥዎ ኢኹም። ሃዲሞም ወጺኦም፣ ሕጂ እውን ዝርእይዎ ዘለዉ ነገራት፣ ምስዚ ናይ ኢኮኖሚ ምብልሻው ከኣ ብሕልፊ እቶም ሓደሽቲ ዝመጹ ከኣ ብዙሕ ዕድል ኣይረኽቡን ዘለዉ። ብዙሕ ሽግራት ኣሎ። ስድራ ዝጽበይዎም ኣለዉ። ኣሚን ገለ ልኡኽ፣ ገለ ሓገዝ ወርሓዊ ዝስደደሎም ገለ ዝነበረ፣ በዚ ዘሎ ኩነታት ሕጂ ኣይከኣልን፣ ብጣዕሚ ከቢድ እዩ። እሞ ቅድሚ ምውዳእይ መን እዩ ደላይ ፍትሒ? ህግደፍ ደላይ ፍትሒ ከም ዘይኮነ ኣጸቢቕና ኢና ንፈልጥ። ገለ ካብዞም ተቃውሞ ከኣኒ ኣረኣእይኦም ኣብ ፍትሕን ኣብ ፍርድን ካብ ህግደፍ ኣይሓይሽን እዩ። ካልኣይ ከኣ ናይ ሃገርካ ስራሕ ወዚፍካ ሃምኻን ቀልብኻን ናይ ትግራይ ክኸውን እንከሎ ዘጠራጥር እዩ። ሕማቕ ይብል የለኹን፣ ግን ዘጠራጥር እዩ። ክትደናገጽ ንቡር እዩ። ምስ ዝኾነ ሰብ፣ ዋላ ኣብ ቬትናም ተወጺዑ ኣሎ ሰብ እንተኢሎምኻ ክትደናገጽ ምስኡ ንቡር እዩ። ግን ዓድኻ ዘየጽሪኻስ ኣብ ካልእ ኬድካ እሞ ኸኣ ተመሻጢርካ ምስ ገለ ኣኽረርትን ምስ ገለ ኣጋዝያን ዶ ምስ ገለ መለታት ተሻሪኽካ ንዕኦም ከተሐይል፣ እዚ ጌጋ እዩ። እታ ሃገር ወይ ሃገርካ እያ ወይ ሃገርካ ኣይኮነትን፣ ምርጫኻ ክትገብር ኣለካ። ኣንታ እዚ ኩሉ በደል በጺሕና እኳ እታ ሃገር ዘይጠለምናያ፣ እንታይ ኮንኩም ኢኹም? ኣይግበርን እዩ ከምኡ። እዚ ኩሉ ንርእዮ ዘለና ስጊዕ ዶ ይብለኩምን ወላ ኣነ ጥራሕ እየ? መደምደምታ ክገብረላ እምበኣር፣ ክልቲኦም እዞም ናይ ህግደፍ ደገፍቲ፣ እቶም መንእሰያት እየ ዝብል ዘለኹ፣ ምሽ እቶም 40 ዓመት ዘለዎም መንእሰያት፣ እቶም ናይ ሓቂ መንእሰያት፣ እቶም ኣብ ዕስራታት ዘለዉ፣ እዚኦም ከይተበላሸዉ ንዕኦም እየ ዝሓስብ ዘለኹ። እቶም ካልኦት ነብሶም ይዋጽኦም፣ መሰልቱት እዮም፣ እንታይ ተሪፍዎም? ደይ ኣነስ ወዲ 35 ዓመት እየ። ሕጂ ክልቲኦም እዞም መንእሰያት ዝብለኩም ዘለኹ ክልተ ወገናት ዘለዉ ግዳይ ናይቶም ፖለቲካዊ ምዝመዛ ዝለመዱ ፖለቲካውያን ተበለጽቲ እዮም። በቲ ሰንኩፍ ስምዒቶም ገይሮም ኣብ ድላዮም ይዝውርዎም ኣለዉ፣ ኣብ ጌጋ መገዲ ኸኣ ይወስድዎም ኣለዉ። ናይ ገለ ኣኽረርቲ ግዳያት ኮይኖም ኣለዉ እንድየ ዝብል ዘለኹ። ቅኑዕ ደለኹ ተጋግየ ንገሩኒ በጃኹም። ንዖም ክብሎም ዝደሊ ከኣ ትርር በሉ። ማንም ሰብ ክብልጸልኩም ኣይተፍቅድሉ። ብሓንጎልኩም ስርሑ። ዘይመስለኩም ነገር ብስምዒት ተደሪኽኩም ኣይትግበሩ። ስምዒት ናይ ሎሚ ጽባሕ ንግሆ ይርሳዕ እዩ። ግን እዚ ኩሉ ብጠቕላልኡ ሕጂ ንገብሮ ዘለና፣ እዚ ኩሉ ንዛረበሉ ዘለና፣ ንዓመታት ንዛረበሉ ዘለና ነገር ምእንቲ ራህዋ ናይ ኤርትራ፣ ምእንቲ ቅሳነት ናይ ኤርትራ እዩ። ከምኡ እንዲና ንብል። ኩሉ ሰብ ከምኡ እዩ ዝብል። ሃገርና ከምዚ ክትከውን ኣለዋ፣ ሃገርና ከምዚ፣ ህዝብና ከምዚ ክኸውን ኣለዎ፣ ኩላትና ከምኡ ኢና ንብል። ግን ካብዚ ኩሉ ዝገበርናዮ ህዝቢ ኤርትራ እንታይ ረቢሑ ይመስለኩም? ዋላ እቲ መንግስቲ ዝገበሮ፣ ዋላ እቲ ኣብ መንግስቲ ዘየሎ ዝገበሮ እንታይ ረቢሑ ይመስለኩም? ካብ ክልቴና ክተርፍ ቅኑዕ ዶ ይመስለኩም? ክልቴና ዘርሙ ዘርሞ ክኸውን ስራሕና ቅኑዕ ዶ ይመስለኩም? የዕግበና ዶ ኸ? ኣይመስለንን። ብዙሕ ዘጉደልናዮ ኣሎ። ስለዚስ ነፍስና ንሕከኽ። ኣይንረስዕ። ኤርትራ ካብዚ ዝግበር ዘሎ ኩሉ ዝተጠቀመትሉ ቅንጣብ ነገር የለን። ስርዓት ሸይሸይ ይብል፣ እቲ ተቃዋማይ ከኣኒ ቅስሚ ሰብ ዝሰብር ስራሓት ይሰርሕ። ካብ ክልቲኡ ክተርፍ ንኸይትርስዑ እየ ዘዘኻኽረኩም ዘለኹ። ተማሂርኩም ኣለኹም።